ጎበዝ ፒክቸርስ። ንንብረት ንሃብቲ ክከሓሓድ ዘመድ እኳ እቲ ዘጥረየ ከይዋሕደ ምስ ሓመድ፣ ሰላም ከነማቕል ዘይናትና ሕምባሻ ነዚ ምምንጣል ኢሎም ውርሻ። ንንብረት ንሃብቲ ክከሓሓድ ዘመድ እኳ እቲ ዘጥረየ ከይዋሕደ ምስ ሓመድ፣ ሰላም ከነማቕል ዘይናትና ሕምባሻ ነዚ ምምንጣል ኢሎም ውርሻ። ዓንድሮቦ እባ። ዓንድሮቦ? እሂ፣ ሽመይ ዋላ ተግባራተይ ኣሰንቢዱካ። ሳጓ ሱቕ ኢልካ ኣይወጽእን እዩ። ዝኾነ ሕማቕ ክስምዓኒ ይደሊኒ። ምሳኣ ከይርእየካ። እዋ። ሚካል እኮ ካብ ልበይ ዝፈትዋ ኣፍቃሪት እያ። ምስ ሓደ መታለሊ፣ መዳናገሪ ይዳፈር ምህላወይ ኣጸቢቐ እየ ዝፈልጥ። ኪንዮ እዚ ካልእ መለለይ ኣለካ ድዩ? ንሱ ስራሕ እዩ። ከምዚ ናትካ ኣብ ዘይምልከቶ ዝኣቱ ግን። ንሚካል መሓዛይ ኣበይ ደኣ ረኺብክያ? ኣብ ገዝኦም። ገዝኦም እንዳ እንታይ ክትገብራ ኢልኪ? ቁርጹ ክፈልጥ። ቁርጹ ክፈልጥ? ግን እንድሕር ንዓኺ ዝደሊ ነይሩ፣ ከመይ ገይሩ ንሚካል ሒዝዋ? ከምቲ ንሱ ንዓይ ርኢ ምስ ኣበለኒ ዝፈተወኒ፣ ሚካል ከኣ ንዑ ርኢ ምስ ኣበለቶ እያ ፈትያቶ። ናተይ ጸወጎ ግን ናታ ምቕሉልነትን ምስ ረኣየ ኸኣ ፍቕሩ ናብኣ ክዘብል ግዜ ወሰደሉ። እኹል ገንዘብ ከፊልክዮ ከተብቅዕስ እንታይ እሞ ቅርሺ ዝወስኽ ኣለኪ? ብጣዕሚ እንድየ ፈትየያ። ከመይ ገይሩ ድዩ ሰሪሕዋ? ኣነ እውን እኮ ፈትየያ እየ። ግንሲ እኹል ዋጋ ኢኺ ከፊልክዮ ኢለ እየ። ካብ ፍትፍቱ ፊቱ ዝበሃል ኣሎ። ዓስቢ ኣቀባብልኡ ቲፕ ተሃብኮ ኸኣ ዝጽላእ ኣይኮነን። ግዝያዊ ተኾይኑ እንታይ ኢኺ ክትገብሪ? ብዝተኻእለኒ መጠን ክፈላልዮም እጽዕር። ክሳብ ኪዳን ዝበጽሕ ተኾይኑኸ? መንገደይ ይቕይር። ንዕኡ ከረስዓኒ ዝኽእል ሰብ የናዲ። ስድራ እታ ጓል ምስ ካልእ ሰብ እኮ እዮም ከመርዕውዋ ዝሓስቡ ዘለዉ። ከምዚ ዘለኻዮ ስለ ዘየለዉ። ትፈትወካ ተኾይና ቁሩብ ክጸንሕ እየ ዘይትብሎም። እቲ ጥንሲ ናይ ባባ ከይከውን ዲኺ? ብርግጽ ከኣ እምበልኮም እዩ። ሽማግለ ሰብኣይ ምባላ ነቦኺ እዩ ዘመልክት። ካብ ሰራሕተኛኡ ክወልድ? ካብ ሓፍቶም ዝወልዱ እውን እኮ ኣለዉ። መርሓባ ተምና ወደይ፣ ከመይ ኢልካ ውዒልካ? ናይ ኣቦ ተግባር ስለ ዘይፈጸምካ ወደይ ኣይትበለኒ። ደሓን ዲኻ? እንካ። እንታይ እዩ እዚ? ውጽኢት ኣብ ልዕሊ ሓፍተይ ዝፈጸምካዮ ብዕልግና። ኣቶ መዓሾ፣ ከም ላም ምስ ሓራዲኹም ትዘራረቡ ከይትህልዉ ምሕሳብ ከገድሰኩም። ዝያዳ መብርሂ ተደሊኹም፣ ኩነታት ትዕበ ምስትውዓል ከድልየኩም። ንኽልቴና ዝሓይሽ እኮ እየ ዝዛረበኪ ዘለኹ። እቲ ዝሕሸኒ ባዕለይ እየ ዝፈልጦ። ንዓኻ ክጥዕመካ ክብል ግን ፍረ ማህጸነይ፣ ብዓቢኡ ኸኣ ህይወተይ ኣብ ሓደጋ ኣየእቱን እየ። እዚ ዓዱ ይፍለጥ፣ ዓውዱ ይፍለጥ፣ ዓሌቱ ይፍለጥሲ ጓልካ ሃበኒ ኢሉኒ ኢልካ ዘረባ ኣሎ? ወረ ንዓይ ይኹን ንጓለይ ሰላም ከሊኡና። እንታይ እንዳበለ? ካባይ ጽቡቕ ከይትጽበ ምንባር እውን ኣይትመነ ኢሉኒ። ይኽደንካ፣ ክቐትለካ እየ ማለት እኮ እዩ። ስለምንታይ ኢኻ ሰሪቕካዮ? ስለምንታይ ከ ክትመልሰሉ ደሊኻ? እንታይ እዩ እቲ ረብሓኻ? ኣነ ደኣ እንታይ ክረብሕ ኣንታ ዓንዲ ረቦ? ኣነ እኮ ንስኻ ትረብሓሉ መንገዲ እየ ዝምህዝ ዘለኹ። ብዝተኻእለ መጠን ህድእ ኢለ ከልዝቦ ክፍትን እየ። ኣንታ እዚ ዝለዝብ ሰብ ኣይኮነን። ነዚ ብሕጊ ጥራይ ኢኻ ዘፍ ተብሎ። ካልእ ማልኡ ደኣ እንድዕሉ እምበር፣ ሰብኣይ ሰብኣይ ጨኑ ኬፍ ዘለዎ ጎበዝ እዩ። መን እዩ ኬፍ ዘለዎ? እዚ ረቢሽኒ ትብልዮ ዘለኺ ዓንዲ ረቦ። ንሱ እንተሞይቱ እኮ ንስኽን እቲ ትወልድዮ ቆልዓን እኮ ኢኹም ወረስቲ። እንተሞይቱ ደኣ? እንታይ እንተሞይቱ ደኣ ክመውት ከኣ ኣለዎ እምበር። ብዛዕባ ኣዲኡ እንድሕር ዝሓስብ ኮይኑ ብዛዕባ ኣቦኺ ክሓስብ ኣይክእልን? ኣቦኺ ብህይወት ከሎ ከምስላ ኢሉ ንኻልእ እንተሃበክስ እንታይ እዩ ክብል? ኣነ ከምዚ ዘይደልዮ ስቕ ኢለ ድየ ክምርዖ? ናትኪ ዘይኮነ ናቱ እየ ዝሓተኪ ዘለኹ። መዓሾ ኩሉ ሃብቱ ንሚካል ከውርሶ ዝደፋፍኦ ዘሎስ መን ኢልካ ትሓስብ? በዓል ኣቦይ፣ ንዓይ ከየውርስ ኢሉ ዝሓስቦ ዘሎ እምበር መን ክደፍኦ ደኣ? ኣይምሰልካ። ነቦኻ ሚካል እያ ትደፍኦ ዘላ። ንሚካል ድማ ሰናይ ይደፍኣ ኣሎ። ሰናይ ደኣ ንምንታይ? ብማህረምቲ እንተዘይተሰቂርዋ ኸኣ ነዛ ዓለም ክፋነዋ ክግደድ እዩ። ኖ፣ እዚ እሞ ብፍጹም ክኸውን የብሉን። ክሞት የብሉን። እሂ፣ ካብኣ ምስ ተፈለየ ክትደልየ ዲኺ? እዚ እሞ ብፍጹም ክኸውን የብሉን። ክሞት የብሉን። እሂ፣ ካብኣ ምስ ተፈለየ ክትደልየ ዲኺ? ከምኡ ማለተይ ዘይኮነስ፣ ሞት እንታይ ኣምጽኦ ኢለ እየ። ደሓን ኣይትሰከፊ። ካልእ ይሓይሽ ዝበልናዮ መገዲ ክነናዲ ኢና። ንስለ ዝሃብክኒ ሓበሬታ ግን ኣዝየ እየ ዘመስግነኪ። ትርጉም ምሕዝነት ትፈልጢ፣ ናይ ብሓቂ ለባም ምዃንኪ ኣድኒቐኪ። ሰሚዕካ ኣለኻ? ሰናይ ካብ ሚካል ክርሕቕ ኣለዎ። ብኸመይ መንገዲ? ረኺብካ ኣዘራርቦ። ካብኣ ክርሕቕ ከም ዘለዎ ዕላምኡ ከም ዝፈለጥናዮ ንገሮ። ኣይርሕቕን እየ። የፍቅራን ተፍቅረንን እያ ተብለኒኸ? ብድሕሪኡ እንታይ ከም ትገብር ክነግረካ እየ። ክሳብ ሽዑ ግን ምስ ማንም ሰብ ከይትዛረብ። ኣንጻር ዕላማይ ዝኸይድ ሰብ ኣይምሕሮን እየ። ዋላ እውን ንስኻ ትኹን። ኣብ ጥቕሚ ሓወይ ወዲ ሓፍተይ ምባል ምሳይ ቦታ የብሉን። እንዳሰተኻ። እቲ ኣነ ክብለካ ዝግብኣኒ ኢኻ ትብለኒ ዘለኻ። ግን ደሓን፣ ሕማቕ ግዜ ዘምጽኦ ጉዳይ እዩ። ሕጂ ምስ ሚካል ጓለይ ከመይ እዩ መደብኩም? ዋ፣ ነጊረያ እንድየ እሞ። ኣነ እየ ዝሓተካ ዘለኹ፣ ንዓይ መልሰለይ። ከይተሰከፍካ ኩሉ ሽግርካ ንገረኒ። ባባ መዓሾ፣ ምናልባት ሽግረይ ናይ ገንዘብ መሲልኩም ከይከውን። ዋእ፣ እንታይ ደኣ እዩ ጸገምካ? ክልተ ኣሕዋተይ ኣብዚኣ ኣትዮም ከይተባህሉ ጠፊኦም፣ ደሃይ የብሎምን። በዚ ምኽንያት ከኣ ማማ ኣብ ሕማቕ ኩነታት እያ ዘላ። ስለዚስ ሕጂ መርዓ ክገብር ኣይክእልን እየ ማለትካ ድዩ? እዋ፣ እወ፣ ከምኡ እዩ። ግን እዚ ትብሎ ዘለኻ ካብ ክመጸካ ዝኽእል ሕቶ የውጽኣካ ድዩ? ኣይሓዝኩኹምን ኣቦይ መዓሾ፣ እንታይ ማለትኩም? ንነዊሕ እዋን ብሓደ ከም ዝነበርኩም ኣጸቢቐ እየ ዝፈልጥ። ጽቡቕ ኣለኹም። ንነዊሕ ግዜ ብሓደ ከይድና ኢና። ከምኡ ካብ ኮነ እምበኣር፣ ጉዳይ ሓውን ሓሰርን ንኹላህና ኣይጠፍኣናን እዩ። ባባ መዓሾ፣ ተዘይተጋግየ እንታይ ክትብሉ ከም ዝደለኹም ተረዲኡኒ ኣሎ። ክብራ ደፊረያ ከይከውን ዲኹም? ከምኡ ክብለካ እኳ ዕድመይ ኣየፍቅደለይን እዩ። ወላዲ እየ፣ ፍርሒ ኣለኒ። ኩሉ ትብሉ ኸዓ ደቂ ግዜ ዶ የለኹምን? ብዝኾነ ዝፈጸምኩሞ ነገር የለን? ዋላ እንተ ዝፍጸም እውን ክብለኩም ኣይክእልን እየ። ክብሪ ዘለኩም ወላዲ እኮ ኢኹም። ብዛዕባ ክብሪ እሞ ኣሽንኳይዶ ካባኻ ካብ ጓና ካብታ ናተይ ዝብላ ሚካል ጓለይ እውን ኣይረኽቦን እየ። ከምቲ ግቡእ እኮ ኣነ ዘይኮንኩ ንስኻ ኢኻ ሽማግለ ልኢኽካ ክትሓትት ዝግባእካ። እዚ ዘለኽዎ ግዜ ኣይፍቅድን እዩ እምበር ጽቡቕ ኣለኹም። ስድራይ ክሰደልኩም እዩ ነይሩ እቲ ወግዒ። እቲ ወግዒ እሞ ጽንሓልካ። ሕጂ መርዓ ክትገብር ትኽእል ዲኻ? ይቕሬታ ባባ መዓሾ፣ ኣብ ዘለኽዎ ኩነታት መርዓ ክገብር ኣይክእልን። ይከኣል ተኾይኑ ግን ቁሩብ ግዜ ሃቡኒ። ክሳብ መዓስ? ክሳብ ደሃይ ኣሕዋተይ ረኺባ ወላዲተይ ትቐስን። ክሳብ ደሃይ ኣሕዋትካ ትረክብሲ ክንጽበየካ? ፈትየ እኮ ኮንኩን ባባ መዓሾ። ኣደይ ኣብ ሕማቕ ኩነታት ከላ ግን እንታይ ክገብር እኽእል? ደሓን፣ ጽቡቕ እንዲኻ ዘለኻ። ክትፈልጦ ዘለካ ግን፣ ንስኻ ወዲ ኢኻ። ኣብ ድላይካ ግዜ ተመርዒኻ ክትወልድ ክትዝምድ ትኽእል ኢኻ። ሚካል ግን ጓል እያ። ኣብ ግዜኣ ተመርዕያ እንተዘይወሊዳ፣ ከምቲ ንዓኻ ናይ ምውላድ ግዜ ኣይጽበያን እዩ። ይርድኣኒ እኮ ኣቦይ መዓሾ። እንተ ተረዲኡካ፣ ንስኻ ደሃይ ኣሕዋትካ ግበር። ሚካል ጓለይ ከኣ እዝጊ እንተሂቡኒ፣ ውላዳ ሓቒፋ ክርኢ ግደፋ። ባባ መዓሾ። ኲኖ እዚ ተተዛረብና ትርጉም የብሉን። ኩሉ ዘረባኻ ሰሚዐዮ እየ። ተረዲኡኒ። ደሃይ ኣሕዋትካ ክትረክብ፣ ኣዴኻ ክትቀስን ምንዮተይ እዩ። ንሚካል ግን ግደፋ። ሓቅኺ እንዲኺ ዘለኺ፣ እንተኾነ ግን እሱ እውን ሃጽ ኢሉ ከይጠፍኣኪ። ይሕሸኒ እንተ ኢሉ ሃጽ በል። በራውር ደቀይ እኳ እየ ኣጥፊኤ ዘለኹ። ንሱ ግን ስለ ዘይተሰቆሮ መርዓ ተራእይዎ። ኣንቲ ትዕግስቲ፣ እታ ጓል ከይትጠልሞ እንዳኣሉ ፈሪሁ እኮ እዩ። እዋእ፣ ካብ ኣሕዋቱ እንተበሊጻቶ ሒዝዋ እንዶ ምርቀፍ። ጣዕመ፣ ንስኹም እውን ዝተሰቆረኩም ኣይትመስሉን ኢኹም። ኣነ ደኣ እንታይ ዘይገበርኩ ኢኺ? እዋእ፣ ዘይተረድአት ሓዘንተኛ መሲለ እንዳረኣኹምንሲ ኣመርዕውዮ ክትብሉኒ? ጣዕመ፣ ደቂ ምዉት ሓውኹም እኳ እዮም ደሃይ ዘይብሎም ሸረብ ኢሎም ዘለዉ። ዋይ። መርሓባ ትዕበ። ደሓን ዶ ኣምሲኺ? ጽቡቕ። ምሸት ምድሪ ምጽዋዕካ ኣይፈተኽዎን። ግዜ ክንቀትል ስለ ዘይደለኹ እየ። ብዝኾነ እቲ ውክልና ስልጣን ኣጽሒፈ ኣምጺኤ ኣለኹ እሞ እንኪ ረኣይዮ። ፈሪመሉ እየ። ምስ መዓሾ ተረዳዲኤ ገንዘበይ ሒዘ ምስ ከድኩ ሽዑ ክርድኣኪ እዩ። ብፍጹም ኣይፍርመሉን እየ ኣነ እዚ። እንታይ ኾንኪ? ስለምንታይ ደኣ ኣይትፍርምሉ? ዘይፍርመሉ ኮይነ። ተምነዎ፣ ሓደ ዝመሃርካኒ ነገር እንተሎ ንሰብ ዘይምእማን እዩ። እሞ ንዓይ ኣይትኣምንንን? ስለ ዘይኣመንካኒ ዘይኮንካ ነዛ ወረቐት ኣጽሒፍካያ። ኣነ እኮ ተምነዎ እየ። ጠርጢርክኒ ማለት ድዩ? ከመይ ኢለ ከ ክኣምነካ? ብተንኮል ዲኺ ሕራይ ክፍጽሞ እየ ኢልክኒ? ሰብ እኮ እየ። ምስ ተንኮልካ ተንኪለ። ኣነስ ተንኪለልኪ? ንምንታይ ከምኡ ኢልኪ? ተንኮልካ እንዳፈለጥካ ኣይትሕተተኒ። ትዕበ ሓፍተይ፣ ሓንሳእ እሞ ስምዕኒ። ሓፍተይ? ንሓፍትኻ እሞ ኣብ ከምዚ እቲኻ ንዘለኻ ሽግር ኣይመእተኻያን። ንስኽስ ሓፍተይ እንዲኺ። ደቂ ሓደ ዓዲ መተዓብይቲ ዶ ኣይኮና? ንኹን። ከምቲ ንስኻ ኣብ ልዕለይ እምነት ዘይብልካ፣ ኣነ እውን ኣብ ልዕሌኻ እምነት የብለይን። ኣነ ኣብ ልዕሌኺ እምነት የብለይን ኣይበልኩን። እምነት ተዝህልወካ እሞ፣ እዚ ውክልና ስልጣን ትብሎ ዘለኻ ኣይመድለየን። ኣነስ ረብሓ ክልቴና ስለ ዝኾነ፣ ምናልባት ጽባሕ ንግሆ ገለ ነገር ጸገም ተመጸስ ክማጎተልኪ ኢለ እየ። ኣይትሰከፍ። ዝመጸ እንተመጸ ክብድህ ዝኽእል ዓቕሚ ኣለኒ። ተኽኢልካ ግን ከም መሻርኽተይ መጠን ኣብ ጎነይ ኮንካ ተማኽረኒ። ስምዓኒ እንዶ፣ እንታይ ኢኻ ኢልካዮ ንባባ? ከምቲ ንዓኺ ዝበልኩኺ ሓንሳብ ንጽናሕ ኢለ። ሚካል፣ ኣብ ዝሓለፈ ግዜ ዝኸፈልኩልኪ ዋጋ ኣይትርስዕዮን ትኾኒ። ብሰንክኺ እኮ እየ ናይ ስደት ዕላማይ ኣትሪፈ፣ ነቦይ ገዲፈ ኣይከይድን እየ ስለ ዝበልክኒ። ስለዚ ሽዑ ዝኸፈልኩልኪ ዋጋ ሕጂ ምለስለይ ይብለኪ ኣለኹ። ብርግጽ፣ ሽዑ ዋጋ ከፊልካለይ ኢኻ። ንሱ ግን ሕሉፍ እዩ። ንሕጂ ንግበር። ሕሉፍ ኢልኩሞ ከም ግዜኡ ዘብቅዐ ካላንድራ ኣይትጓሓፍዮ። ሚካል፣ ኣነ ዘይኮነስ እቲ ሓቂ ዝፈልጥ ልብኺ ይደሚ። ስለዚ ንስኺ ትሕሽ፣ ንባባ መዓሾ ሓንሳብ ንጽናሕ ኢልኪ የእምንዮ። ክሳብ መዓስ? ብሰንከይ ሽኮርያ በርቲዑ ኣብቲ ዓራት ክሳብ ዝሕዝ? ወይስ ሞይቱ ጸሊም ክዳን ምስ ለበስኩ? መዓስ ኢኻ ዋጋ ከፍለልካ ትሓተኒ ዘለኻ? ንሕጂ ነዚ ሓጻር ግዜ። ሰናይ፣ ግዜ ብዘይወሃቦ ግዜ፣ ግዜ ትሕተተኒ። ጓልካ ሃቡና ዝብልዎ ሰባት ምስ በዝሕዎ እኳ እዩ ሓዲኡ ምረጽ ዝብለኒ ዘሎ። ኣቲ ሚካል እሞ ማህጸን ማማ ከዝንበለይ ዝኽእል መርገም ንስኺ ትስሕትዮ ይብልኒ። ደሓር ከ እቲ ፍቕርና እንታይ ክኸውን? ከም ትብህጎ ዘለኻ። ሰናይ፣ ፋጽያ መልስኻ እኮ ንፈላለ እዩ ዘድምጽ ዘሎ። ክንፈላለ? ከምኡ እንዲኻ ደሊኻ ግዲ። ክንደይ ግዜ ክደጋግመልካ እየ? ኣይፍርመሉን እየ። ደሓን፣ ክሳዕ ኣብዚ በጺሕክዮ ዘለኺ ንኽብጽሓኪ ዘይተጸገምኩስ፣ ነዚ ትብልዮ ዘለኺ ንምብጻሕ ንዓይ እንተምንዎ ቀሊል እዩ። እንታይ ክትገብር? ኣብ እስር ቤት ከም ትበልዪ ክገብረኪ እየ። ኣኻእሎ ሃብካ። ተጸበይ፣ ሃብቲ መዓሾ ርኢኺ ክትስእንዮ ኢኺ። ኣነ ተምንዎ ኣይኮንኩን። ተምንዎ፣ ዝዘራእካዮ ኢኻ ትዓጽድ። ኣብ ማዕጺድ ከይበጻሕካ ከመይ ጌርካ ከም ዝቕምሰል ከኣ ከርእየኪ እየ። ነጊረኪ እየ ሚካል፣ እዚ ትብልዮ ዘለኺ ፍጹም ዘይሕሰብ እዩ። እሞ ተግባር ወስኸሉ። እሞ ማማ ዘይተቐበለቶ? ኡፍ፣ ሰናይ፣ ላንጋ ላንጋ ሓሳብ ሒዝካ መጺኻ ግዜ ኣይትቕተለለይ። ሓጺር መልስኻ ንገረኒ። ኪንዮ እዚ እሞ ሕራይ እንታይ ክብለኪ? በቃ፣ እዚኣ እያ መልስኻ? ጽቡቕ። ገባር ጽቡቕ፣ ጽቡቕ እንተዝፍደ ደኣ ኣምላኽ መዓስ ምጨከነልና መስለካ? ኣየ መዓሾ ጠላም። መዓሾ ጠላምሲ እዚ ኩሉ ጽቡቕ ጌርካሉስ ከምዚ ክፈድየካ? ጓለይ ኣይህበካን ምባሉ ዲኻ? ኣንታ ንሱ ኢሉ ጥራይ መዓስ ኣኺልዎ መስለካ? ካልእ ደኣ እንታይ? ጓለይ ሕጽይቲ እያ ኣይህበካን እየ ኢሉ እንዶ ኣይበልካንን? እወ፣ ከምኡ እንድዩ ኢሉኒ። እሞ ከምኡ ምስ በልካኒ ከኣ ኣነ ብጓሂ ሰለም ኣየበልኩን። ከይደቀስኩ ሓዲረ። ጉሂኻ ዶ? ጉህየ ጥራይ ሕርር ኢለ እምበር፣ ጓሂ ሒዘ ግን መዓስ ሓድር መልኣከ። ኣንጊሀ ከይደዮ። እንታይ ክትብሎ? እዋ፣ እንታይ ሓሰብካ ኢኸ? ዘይተሓጽየት ጓሉሲ ተሓጽያ ክብለካ? እንታይ ኢኻ ትገብር ዘለኻ? ንዓ ግደፍ ናብ ልብኻ ተመለስ ክብሎ ኢለ ከይደዮ። እንታይ ደኣ ተበሃሂልኩም? ቀዳማይ ነገር፣ ጽቡቕ ዝገበረልካ ሰብ ኣይትረስዕ። ደሓር ከኣ እዚ ቆልዓ እዚ ዘኽቲሙን ብሽግር ተፈቲኑን ዝዓበየ ስለ ዝኾነ፣ ንጓልካ እቲ ዝበለጸን እሙንን ሰብኣይ ክኾነላ እዩ እንተበልኩዎ፣ እንታይ እሞ ክብለካ እየ? ነዛ ክቐትለኒ፣ ክቐትለኒ እብለካ ኣለኹ። እዋእ። እንታይ ኮይነ ኢሉ? ክገርመካ እኮ እዩ። ምስዚ ዓዱን ዓውዱን ዘይፍለጥ ከተዋስበኒ ደሊኻ ኢሉ እንታይ እሞ ክብለካ እየ? ነዛ ክጥሕረኒ ሓራስ ነብሪ ኮይኑለይ በቃ። ብሓቂ ከምኡ ኢሉካ? እዋእ። እብለካ እንድየ ዘለኹ። ወረ ክኸሰካ እየ ዝሓስብ ዘሎ። ናይ ምንታይ ክሲ? እንታይ ኢሉ ክኸሰኒ? ገንዘበይ ሰሪቕኒ ከብቅዕ ንዓይን ንጓለይን ሰላም ከሊኡና ኢለ ኣብ ቤት ማእሰርቲ ክሸሞ እየ እናበለ እዩ ዝፍክረልካ ዘሎ። እሞ ንዓይ ንዓንዲ ረቦ ይፈለጠኒ። ናበይ ደኣ? ንዓባ። መን ምዃነይ ገጊኒ ከይከውን ጽቡቕ ገይረ ከዘኻኽሮ እየ። ንዓሞ ከምኡ ኣይኮነን ትገባር። ንዓይ ፋልካ። እዚ እንድሕር ጌርካ ደኣ እሞ መሊስካ እንዲኻ ክሱ ከተራጉደሉ። ስምዓኒ እሞ እግዚኣብሔር ስምዓኻ። ንዓ ኮፍ። ኮፍ በል ስምዓኒ። ኣብ ዘይምልከተካ ጉዳይ ምእታው ነውሪ እዩ። እንታይ ትፈልጥዮ ስለ ዘለኪ ኢኺ ንሚካል ጓለይ ከምኡ ኢልክያ? ባባ መዓሾ፣ ኣነ ዝተራእየንን ዝመሰለንን ካብ ምዝራብ ኣይቁጠብን እየ። ኩሉ ዝተራእየካን ዝመሰለካን ሓቂ ድዩ? ብይመስለንን ባዕላዊ ትንታኔን ህይወት ሰባት ከም ዝረግ ኣይትፈልጥን ዲኺ? ይመስለኒ ኢለ ሓቅነቱ ከየረጋገጽኩሞ ኣይዛረብን እየ። ዶ? እምበኣር ጥንስቲ ዕበ ናተይ ምዃኑ ኣረጋጊጽኪ ኢኺ? ኣዳቒስክና ዶ ነይርኪ ኢኺ? እታ ዝደቀሰት ምስቲ ሓወይ ትብሎ ተምኖ ክትዛረብ እየ ሰሚዐያ። ምስ ተምኖ? እወ። ሃብትኹም ሳዕቤን ምምጻልኩም ከይህሉ ምስትብሃል ከገድሰኩም እዩ። እዋእ። እንታይ ማለትኪ እዩ? ትዕበ ሰራሕተኛ ኮይና ናብዚ ገዛ ዝኣተወትሉ ምኽንያት ምስ ተምኖ ዝጠጀዎ ስዉር ዕላማ ስለ ዘለዋ እዩ ዝብል ግምት ኣለኒ። ግምት ገዲፍኪ ጭቡጥ ተዛረቢ። ትዕበ ብኸመይ ሰራሕተኛኹም ኮይና? መን ስለ ዘምጻልኩም? ተምኖ ሓዋ ኣምጺኡለይ። ንምንታይ ዕላማ? ዋእ፣ እንታይ ትፈልጥዮ ነገር ስለ ዘሎ እዩ ዕላማ ወዲ ዕላማ ትብሊ ዘለኺ? ዝፈልጦ ከፍልጠኩም ትፈልጥዎ ንገሩኒ። ብኸመይ ሰራሕተኛኹም ኮይና? ንተምኖኸ ብኸመይ ኢኹም ትፈልጥዎ? ሌላና ማለትኪ ድዩ? እወ። ሓደ መዓልቲ ዝጸዓን ኣቑሑት ነይሩኒ፣ ክጽዕነለይ ተሰማሚዕና። ብኡ ኣቢሉ ድማ ዓሚለይ ኮይኑ። እምንቲ ሰራሕተኛ እደሊ ኣለኹ ምስ በልክዎ ኸኣ ንትዕበ ሓብቱ ኣምጺኡለይ። ተምኖ ብልክዕ ከም ትብልዎ ዘለኹም ብዓረብያ እንዳሰርሐ ዝናበር ሰብ ድዩ? ብርግጽ። ኣይመስለንን። ኣነ መዓሾ ዶ? እንታይ ትፈልጡ ኣሎ ካልእ ስራሕ ደኣ ኣሎ? ንተምኖ ክትፈልጥዎን መን ምዃኑ ክበርሃልኩምን ቀዳም ኣብ ዕዳጋ፣ እቲ ካልእ ግዜ ኸኣ እንዳ ኣውቶቡስ ከይድኩም ተኸታተልዎ። ሓንቲ ነገር ክነግረኩም ግን፣ ንሚካል ክብል የዒንተይ ይኹኑ እዝነይ ወትሩ ምሳኹም ኣለዋ። ግርህነትኩም ክብድለኩም ስቕ ኢለ ኣይዕዘብን እየ። ምኽንያቱ ሚካል መሓዛይ ጥራይ ዘይኮነት፣ ገባሪት ጽቡቐይን ጠዋሪት ስድራይን ስለ ዝኾነት። ስማዕ እስከ ንስኻ፣ እንታይ ግበር ኢኻ ትብለኒ ዘለኻ? ምስ ሓፍተይ ዘለካ ርክብ ኣቋርጽ። ብመጻኢ ዕድላ ኣይትጻወት እብለካ ኣለኹ። ኣይትጋገ እታ፣ ኣነ ብመጻኢ ዕድላ ኣይጻወትን እየ። ምኽንያቱ ናታ መጻኢ ማለት ናተይ መጻኢ እውን ስለ ዝኾነ እዩ። ከመይ ኢሉ እዩ መጻኢኻ መጻኢኣ ዝኸውን? መናብርትን መባልይትን ክንከውን ስለ ዝኾንና። ትምኒትና፣ መጻኢና ሓደ እዩ ማለት እየ። ንመጻኢ ከም ዘይትደልያ እሞ፣ ንመርዓ ምስ ተሓተትካ ዝመለስካዮ መልሲ እኹል መርትዖ እዩ። ኣነ እኮ ንጽናሕ እምበር ቃል ኪዳን ኣይንኣስርና ዝብል ቃል ዶ ወጺኒ? ንጽናሕ? ክሳብ መዓስ? ናይ ተደላይነት ዕድሚኣ ክሳብ ዘብቅዕ? ደላይኣ እኮ እሞ ኣነ እየ። ድላይካ ክሳብ ትሕዞ። እንታይ ማለትካ እዩ? ንረብሓ ስለ ዘቕረብካያ። ክመስለካ ይኽእል እዩ። ምኽንያቱ ሰብ ኩሉ ዝብሎን ዝመስሎን ውጽኢት ኣተሓሳስብኡ እዩ። ኩሉ ሰብ ከኣ ከምቲ ናቱ ኣተሓሳስባ ዘለዎ እዩ ዝመስሎ። ፍልስፍና ከም ወጽንሓልካ። ትገድፋ ዲኻ ኣይትገድፋን? ንስኻ ስለ ዝበልካኒ ክገድፋ? ናይ ኩላትና ስድራ ድሌትን ቃልን እየ ዝገልጸልካ ዘለኹ። ናታ ቃል ክሳብ ዘይኮነ ብዙሕ ዘጨንቕንን ዘሸግረንን ጉዳይ ኣይኮነን። ብኽብረት ኣብያ ብሕምቢጣ ድዩ ድበሃል? መንገደይ ክቕይር ኣይትገድደኒ። እዚ ክትብል ከም ዝጸዋዕካኒ መዓስ ጠፊኡኒ። ብዝኾነ ንስኻ እቲ ክትገብሮ ትኽእል ግበር እሞ፣ ኣነ ግን ኣብ መንገደይ ክጸንሓካ ሕራይ። ብኸመይ መንገዲ ካብኣ ከም ትርሕቕ ከርእየካ እየ። እዚ ተዘይገይረ፣ ኣሮን ሓው ሚካል ኣይኮንኩን። ኣነ ኸኣ ብኣኻ እንተ ተሰኒፈ፣ ሰናይ ኣፍቃሪ ሚካል ኣይኮንኩን። ሕራይ። ፈንዎ! ስምዕኒ እባ፣ ባባ ተራርን ነቓጽን እያ ዝብለኪ ደኣ እንታይ ደልክዮ? እቲ ክበሃል ዘለዎ ኢለዮ። ምዃኑ እኮ ሓቂ እዩ። ኣዚኺ ኢኺ ነቓጽ። ካብ ኣቦይ ዝወረስክዎ ጠባይ እዩ። ኣቦይ መንግስተ ሰማይ የዋርሶ ቅኑዕን ተሪርን እዩ ነይሩ። ቅንዕቲ ንክኸውን ከኣ ወትሩ ምዕደኒ ነይሩ። ስለዚ እየ ከኣ ሓሶት ዘይፈቱ። ምስ ኣወዳት ዘይሰማማዕ ከኣ እባ ወስኽላ። ፍቕሪ እኮ ብቕንዕና እምበር ብጥዑማት ቃላት ኣይህነጽን እዩ። እቲ ሓሳዊ ወዲ ኸኣ ብጥዑማት ቃላት እዩ ዘጀምረኪ። ኩሉ ጽቡቕክን ጥዑምክን ምስ ወሰደ ኸኣ ነዴኺ ማይ ውረድላ እብለኪ። እሞ ሕጂ ሰናይ ምስ ኣየኖት እዩ ዝምደብ? ልብኺ ንኸይጎድእ ኢለ ቀልዓለም ኣይዛረበክን እየ። ምስቶም ነዴኺ ማይ ውረድላ ዝብሉ እየ ዝሰርዖ። ዋእ፣ ምስ ሰናይ? እወ፣ ፍቕሪ እኮ ሓወይ፣ ሓፍተይ፣ ኣቦይ፣ ኣደይ ብዝብሉ ዝምድና ኣይዕንቀፍን እዩ። ምስ ተፍቅሮ ዘፍቅረካ ምንባር ጥራይ እዩ። ስለዚ ሰናይ ነዲኡ እምበር ንዓኺ ዘፍቅር ኣይመስለንን። ምርጫ ኣቦኺ ምርጫኺ ተዝኸውን ደስ ምበለኒ። ከመይ ውዒልካ መልኣከ? መርሓባ፣ መርሓባ። ገጽ ንፈትዎ ዘለና መዓሾ ሓወይ። ገጹ ትርሓቕ። እንታይ ክገብር መጺኡ ሕጂ? ሰብ ዝጸውዓኒ እንድዩ መሲሉኒ። ዶ? ሃየ ከመይ ቀኒኻ? ኣብኡ እንታይ ቅነ ኣለዎ ኢልካ ኢኻ? እሂ፣ ኣይተረኽበ። ኣንታ መዓሾ ሓወይ፣ እንታይ ኢኻ ዝበልካኒ? እቲ ሕማምካ ሕማመይ፣ እቲ ጓሂኻ ጓህየይ ደይኮነን? ዋእ፣ ጸላኢና ጓሂ፣ እንታይ ጓሂ ከተምጽኣልና ደሊኻ? ኣንታ ናይቲ ዓንደረቦ ዝበለካ፣ መዓስ ሰላም ሂብኒ? ብልቢ እኮ እየ ጒህየ። ናቱ እንተኾይንካስ ኣይከውንን ኢለ ኣቕቢጸዮ እየ። ኣበይ እሞ ቀብጽ ኢልካዮ ኢኻ እዚ? ኣይቀብጽን እዩ። ኣብዚኣ መጺኡ እኮ እዩ ርብሽ ኣቢሉ። እንታይ ኮይነ ኢሉ እዩ ዝርብሸካ? እንታይ ኢልካዮ ኢኻ? ኣንታ ንዓ ግደፍ። ብኻልእ ኣይትረዳእዮ። መዓሾ ጓሉ ስለ ተሓጽየት እምበሪ፣ ከማኻ ኣቢሉ ዝፈትዎ የብሉን እንተበልኮ፣ ዋዕ፣ እንታይ እሞ ክብለካ እየ? ኣልዕል ኣቢሉ ጓሉ ኣይተሓጽየትን ኢሉሲ፣ ክንደይ ዘረባ እዩ፣ ክንደይ ዘረባ እብለካ ኣለኹ። እንታይ ዝመሰለ ካልእ ንዕኡ ትመስል ዘየናዲ። ዋይ፣ ዘይበልኮ ዶ መሲሉካ? ኢለዮ። ንሱ ግን ጓል መዓሾ እንተዘይኮይኑ ኣበደን ኢሉ ኣቕቢጹ። እንተ ኣብኒ ኸኣ ኢሉኳ። እንተ ኣብኒ ንዕኡን ንጓሉን ለኪመዮም ክጠፍእ ኢሉ። ክንደይ ቱታ ይብለካ ኣለኹ፣ ቱታ፣ ቱታ። ከላኸላ። ቱታ ኢሉ እሞ ኣበይ ከይበጽሕ ኢኻ? ኮምባይ ትበል። እንታይ ዝዓቢ ቆልዓን ዝሓዝን ስድራ ዘለዎ እዩ? ንዓኻን ንጓልካን ደኣ በል እምበር ንዕዳዲ ዕረፍቲ እዩ። እሞ ኣነ መዓሾ ኣነስ ከይልክመኒ ፈሪሀ ንሚካኤል ጓለይ ክህቦ ዲኻ ደሊኻ? ጓልካ ደኣ እንታይ ኢልካ ኢኻ ክትህቦ? ነዚ መንነቱ ዘይፍለጥ ሰብ ክትህቦ? ኣይከውንን እዩ። እሞ እንታይ ደኣ ኢኻ ትብል ዘለኻ? ኣንታ ነዞም ከምዚኦም ቀይዲ በተኽ ዝኾኑ ሰባት ብሕጊ ኢኻ ትተሓሓዞም። ሕጂ ከይወዓልካ ከይሓደርካ ክትከሶ እዩ ዘለካ። ደሓን ግዲ ብልካን። ጽቡቕ ገይረ ስለ ዝፈልጦ ከመይ ገይረ መገዱ የትሕዞ ባዕለይ ኣለኹ። ደሓን ጽቡቕ። ካልእ ጉዳይና ደኣ ንግበር። ሕረ። ስራሕ ከመይ ኣሎ? ኣብኡ እንታይ ስራሕ ኣሎ ኢልካ ኢኻ? ቆጸራና እኮ ቀሪቡ እዩ። ቀሪብካለይ ዶ? ኣንታ መዓሾ ሓወይ፣ እንታይ ስራሕ ኣሎ ኢልካ ኢኻ? ኣበይ ኣሎ ስራሕ? መይቱ እንድዩ። ደይ ሱቕ ኢልካ ዓጽዩ ከይበሃል እየ ዝወፍር ዘለኹ። እሞኸ? ደሓን ከኣ፣ ክሳዕ እቲ ቆጸራና ዝኣክልሲ ደሓን ኣጽንሓና፣ ገለ ቁሩብ ኣይስእነልካን እየ። ዋእ፣ እንታይ ማለት እዩ ገለ ቁሩብ ኣይስእነልካን እየ? ከምቲ ዝተባህልናዮ ፍርቁ ክትዓጽዎ ኣለካ። ደሓን ወደይ፣ ኣምላኽ ይሓግዝ። ክሳብ ቆጸራና ብሰላም ኣጽንሓና። ኣይስእነልካን እየ ደሓን። እምበኣር ካልእ እስኪ ኣቑሑትኪ ጠርኒፍኪ ካብዚ ገዛ ትወጽሉ ርሑቕ ኣይክኸውን እዩ። ንዓይ ዲኺ? ብጀካኺ ካልእ ሰብ የለን መስለኒ ኣብዚ ገዛ። ምናልባት ኢለ እየ። ደሓር ከኣ ንስኺ እውን እኮ ኣብዚ ገዛ ኢኺ ዘለኺ። እዚ ትብልዮ ዘለኺ ከኣ ንዓኺ እውን ይምልከተኪ እዩ። እንታይ? ንስኺ ከይትወጺ ስነ ስርዓት ግበሪ። እዚ ከብደይ ከማኺ ዝብጽሖ ዘርኢ ኣቦኺ እዩ ተሰኪሙ ዘሎ ሓራይ። እንታይ? ሓቂ ከይፈለጥኪ ሞት ከይትምንጥለኪ ቅልጥፍ ኢልኪ ነቦኺ ሕተትዮ። ኣብ ገዛኺ ዝፍጸም ነገራት እንተ ደኣ ኣስተብሂልኪ፣ ኩሉ ድፍረት ትዕበ ክርድኣኪ እዩ። ምናልባት ባባ መዓሾ ምስ ትዕበ ገለ ርክብ ከይህልዎም። እንታይ ርክቡ? ብደቂቕ ምዕዛብ ከገድሰኪ እዩ። ምኽንያቱ ዝሓዘት ሒዛ ትደፍረኪ ዘላ እያ ትመስል። ትዕበ ምስ ተምነዋ ሓዋ ብዛዕባ ጥንሲ ክትዘራረብ ብእዝነይ ሰሚዐያ። ምስዚ ተርእየኪ ዘላ ጠባያ ተኣሳሲረስ ክጠራጠር ጀሚረ። እቲ ጥንሲ ናይ ባባ ከይከውን ዲኺ? ብርግጽ ከኣ እምበር ከምኡ እዩ። ሽማግለ ሰብኣይ ምባላ ነቦኺ እዩ ዘመልክት። ብመንገድኺ እንታይ ክትሕግዝኒ ትኽእሊ? ወላ ሓንቲ ክሕግዘካ ዝኽእል ኣይመስለንን። ምኽንያቱ ንፍቕርኹም ንስኹም ትቐርብዎ። ይርድኣኒ እዩ፣ ግን ኣደይ ኣብ ሕማቕ ኩነታት ከላ መርዓ ክገብር ከም ዘይክእል፣ ክንጸንሕ ከም ዘለና ከተረድእያ ትኽእሊ ግን ንስኺ ኢኺ። እዚ ትብሎ ዘለኻ እሞ ንዓይ ዘይምልከት። ልክዕ ከምዚ ንዓይ ትብለኒ ዘለኻ ጌርካ ንሚካል ኣረድኣያ። ንሳ እያ ናይዚ ትብሎ ዘለኻ መፍትሒ። ምእማን ስለ ዝኣበየተን እኮ እዮም። ኣብ ሕድሕድኩም እምነት ተዘይሃልዩ እሞ ፍቕሪ እውን የለን ማለት እዩ። ከምኡ ኣይኮነን ኣዜብ። ሚካል ኣመና ብሓደ ናይ ምንባር ባህጊ ስለ ዘለዋ፣ ከምዚ በደይ ኣሳቢበ ንጽናሕ ኢለ የመኽኒ ዘለኹ ይስምዓ። ስለዚ? ብሰንኪ ናይ ስድራይ ጸገም ንጽናሕ እብላ ከም ዘለኹ፣ ንስኺ እንተረዲእካያ ክሰምዓኪ ትኽእል እያ። ልዕሌኻ ክትሰምዓኒ? ኣይመስለንን። ብወገነይ እቲ ክብለካ ዝኽእል፣ ኣብ ሓደ ግዜ ኣብ ክልተ ገረብ ክሕኮር ስለ ዘይከኣል፣ ወይ ነዴኻ ምረጽ፣ ወይ ንሚካል። ንስኺ ክትሕግዝኒ ትኽእሊ? ብሓገዝ ዝመጽእ ፍቕሪ ዕምሩ ሓጺር እዩ። ምኽንያቱ ብልመና እምበር ብልቢ እታ ትብላ ዘለኻ ስለ ዘይተሃንጸ። ደሓር ከኣ እኮ ብሓንሳብ ዝሰጎማ ልቢ ሓደ እዩ ህርመተን። ስለዚ ወይ ሓደ ኩኑ ወይ ከኣ ተፈላለዩ። እዚ እዩ ናተይ ሓገዝ። ሕጂ መወዳእትኡስ እንታይ ኢኻ ትብለኒ ዘለኻ? ንዓኻ ይኹን ንሓፍትኻ ኣይፈልጠኩምን እየ። ድላይካ ምስ ፈጸምካስ ኣይፈልጠኩምን እየ ኢልካኒ? ብለምለም ዳስ፣ ከበሮ ለጋስ ከመርዕዋ ዝሓሰብኩ ሓፍተይ ኣጥኒስካ ግን ኣይትቐስንን ኢኻ። ዶ? በል ሰሚዐልካ ኣለኹ። ብዝመጻኻዮ ሰላሕ ኢልካ ውጻእ። እቲ ትገብርዎ ኸኣ ክርኢ እየ። ንስኻሲ ጥዑይ ተመሲልካ ንዓይ ክተታልለኒ እታ በገር። ስነ ስርዓት። ብዝኾነ፣ እቲ ጥንሲ ናትካ ክሳብ ዝኾነ እዋን ክትምርዓዋ ኢኻ። ኣይኮነን ከኣ፣ ብዘይ ድላያ ንሓፍተይ ኣጥኒሱ ኢለ ክኸሰካ እየ። ኪድ፣ ኪድ ክሰስ። ክኸሰካ ጥራሕ? ካልእ ደኣ እንታይ ክትገብር? በታ ሓንቲ ጓልካ መጸካ። እ? ወሚካል ጓለይ? ተዕበ እውን እኮ ሓፍተይ እያ። ንእሾኽ ብእሾኽ እዩ። ፈለማ ሌላና ትዝክሮ ዶ? ከመይ ዘይዝክሮ? መሰረት እንተረሲዐ እኮ ዝነደቕክዎ ኳና ኣፍሪሰ። ከመይ ማለትካ እዩ? ፍቕረይን ፍቕሪ ሚካልን ኣብቲ ፈለማ ሌላና ተሰረተ እዩ። ስለዚ ንዕኡ እንድሕር ረሲዐስ ፍቕርና ኣብ ሓደጋ ኣእትየ ኣለኹ ማለት እዩ። እዝስ ሓቂ ዝመስል ግን ከኣ ሓቂ ዘይኮነ ዘረባ እዩ። ምኽንያቱ ኣብቲ ፈለማ ሌላና ድሌት ልብኻ እንታይ ከም ዝነበረ ዓይንኻ ኣይሓብኦን። ምስጢር ልቢ ኣብ ዓይኒ እዩ ዝገሃድ። እንታይ ማለትኪ እዩ? መቸም ልብኻ ዘይደልዮን ዘይብህጎን እንተኾይኑ ዓይንኻ ክሳብ ዝዘርቕ ኣይጥምቶን እዩ ሓቀይ። ልክዕ ኣለኺ። ንዘይትደልዮ እሞ ኸኣ ቁሊሕ ኢልካ እውን ኣይጥምቶን ኢኻ። ንትደልዮን ትብህጎን ከ? ንሱ ደኣ ባዕልኺ ክትገልጽዮ ዝጸናሕኺ እንዲኺ። ካብቲ ንስኺ ክትገልጽዮ ዝጸናሕኺ እተፈልየ ሓሳብ ከኣ የብለይን። ንሱ ናተይ ኣገላልጻ እንድዩ። ንስኻ ብኸመይ ትገልጾ እየ ክፈልጥ ደልየ። ዌል፣ ንእትብህጎ ነገር ብፍሱህ ገጽ ድርቕ ኢልካ ክትጥምቶ ከለኻ፣ ንዘይትብህጎ ከኣ በንጻሩ እዩ። እሞ ኣብቲ ፈለማ ሌላና ንመና ዲኻ ብፍሱህ ገጽን ደሪቕካን ትጥምት ኔርካ? ኦኬ። ኣንፈት ዘረባኻ ናበይ ገጹ ምዃኑ ሕጂ ተረዲእኒ። ሓቂ ንምግላጽ ትፈርሕ ዲኻ? በፍጹም። እንታይ ይፈርሕ? ሓቂ እኮ ሓቂ እዩ። እሞ ሕቶይ ንጹር ይመስለኒ። ናይቲ ሽዑ ዝነበረ ኩነታት ሕጂ ክምልሰልኪ ግድን እዩ? ሓቂ ክሳዕ ዝኾነ እሞ እንታይ ጸገም ኣለዎ? ንስለ ዕላል ተኾይኑ ብዙሕ ጸገም ዘለዎ ኣይኮነን። ምናልባት ግን ናብኡ ንመለስ ወይ ኣብኡ ንንበር ዝብል ሕቶታት ከየምጽኡ እዩ ስግኣተይ። እንተኾነኸ ጸገም ፈጥር ትብሎ? ልብኻ ዝኣምነሉ ተኾይኑ ማለት እየ። ንብረት ንሃብቲ ክከሓሓድ ዘመን እኳ ትዘጥረየ ከይዋሕደ ምስ ሓመድ። ዘይናትና ሕምባሻ ነዚ ምምንጣ።